ትፈልጦ ነገር እዩ። ቀዳማይ ዛዕባና እውን ነዚ ወራር እዚ ምምካትን ምስዓርን እዩ። ኩሉ ዓቕምታትና ኣዋዲድና ነዚ ወራር እዚ ክንምክት፣ ምምካት ጥራሕ እንተይኮነ እውን ክንቀብር፣ ክንስዕር፣ ክንወፍር ይግባእ። ነዚ ዝሕግዝ ህፁፅ ኣዋጅ እውን ኣውፂእና ኣለና። ፀላእትና ዝሓለፈ 2-3 ዓመት ብዝተፈላለየ መልክዑ ከጥቅዑና እናተረባረቡ ፀኒሖም እዮም። ድሕሪ መረፃ ድማ ባዕልኩም ትፈልጡ፣ ንሕና ዝበልናኩም ፈፅሙ፣ እንተዘየለ ብጉልበት ክነንበርክከኩም ኢና ኢሎም ኣዊጆም። ኩሉ ሰራዊት ኢትዮጵያ ዝበሃል ደቡብ ይሃሉ፣ ምብራቕ ይኹን ምዕራብ ይኹን ብኩሉ ገፅ ኣኽቲቶም ትግራይ ከቢብካ ሓኒቕካ ንምጭፍጫፍ ዓሊሞም ወራር ብምዕራብ ትግራይ ጀሚሩ እዩ። እዚ ወራር እዚ ያው ግልፂ ዕላምኡ ንመሰለይ ዝብል ህዝቢ ትግራይ ንምጥፋእ፣ ንምንብርካኽ፣ ክንብርከኽ እንተኮይኑ ድማ ክጭፍጨፍ ኣለዎ ኢሎም ብኩሉ መልክዑ ገጢሞምና እዮም ዘለዉ። ውግእ ኣብ ሓደ ሰሙን ውሽጢ ተቐይሩ እዩ። መጀመርያ ዝገጠሙና ሓይልታት ናይ ማእኸላይ መንግስቲ ሓይልታት፣ ዝተፈላለዩ ሓይልታት ኮይኖም፣ ብተወሳኺ እውን መሬት ከምልስ እየ ዝብል ክልል፣ መሬት ክጎብጥ እየ ዝብል ክልል ብሓባር ናብቲ ወራር ብምዕራብ ትግራይ ኣትዮም እዮም። ድሕሪ ውግእ ባዕኸር ቅድሚኡ እውን ብዝተገበረ ውግኣት ብዙሕ ክሳራታት፣ ክሳራ ጥራሕ እንተይኮነስ ኣብ ልዕሊ ክሳራ ክሳራ እናተሸከሙ ምስ ከዱ ኩነታት ይገልበጥ ከም ዘሎ ምስ ረኣዩ፣ ገሊኦም ኣሃዱታት እውን ኣይንኽእልን ኢና፣ ካብዚ ንላዕሊ ክንከድ ኣይንኽእል ኢና እናበሉ ደፊኦም ዝተረፍረፈ ይረፍረፍ ቀፅሉ ተባሂሎም ትእዛዝ ተዋሂብዎም። ከምኡ እውን ኮይኑ ግን ነገር ትግልበጥ ከም ዘላ ምስ ረኣዩ ሓጋዚ እዮም ደልዮም። ኢሳያስ ካብ ኤርትራ ንትግራይ ኢሉ ዝዓመሮም ከበድቲ ብረታት ኣብ ሑመራ እዩ ጀሚሮም ክቕጥቅጡ። ኣለኹ፣ ኣይዞኹም፣ ግጠሙ፣ ኣነ እውን ኣለኹ፣ ብድሕሪኦም ኣትየ ክወግእ እየ ኢሉ ከቢድ ደብዳብ ናብ ምክያድ እዩ ኣትዩ። ንፅባሒቱ ድማ ብግንባር ባድመ በድያቦ ወራር እዩ ጀሚሩ። ኣብዚ እዋን እውን ክልቲኦም ሰራዊት ኤርትራን ኢትዮጵያን ብሓደ ኮይኖም ይወግኡና ኣለዉ እዮም። ኢሳያስን ኣብይን ዝተሓጋገዙ ምዃኖም ዘይፍለጥ ኣይኮነን፣ ይፍለጥ እዩ። እቲ ፍልልይ ብሓሳብ እንተይኮነ ሕዚ ብተግባር ኣብ ባይታ ሰራዊት ክልቲኡ ብሓደ ኮይኑ ናብ ምግጣም ምእታው እዩ እምበር ዘይተጸበናዮ እዩ ማለት ኣይኮነን። ንጽበዮ ነገራት እዩ ነይሩ። ኢደይ ከእቱ እየ እናበለ እውን 17 ኢሳያስ ይዛረብ ነይሩ እዩ። ንኣብይስ ክንድግፍ ኢና፣ ጃንዳ ወያነ ክንጸራርግ ኢና እናበለ ተደጋጋሚ ዝገልጾ ዝነበረ እዩ። ስለዚ ብተግባር እዩ፣ ብተግባር ምግጣም እንተይኮነ ሓድሽ ነገር እዩ ማለት ግን ኣይኮነን። ኣብይ ናይ ወፃኢ ሓይሊ፣ ወፃኢ ወራሪ ሓይሊ ተጠቒሙ ንኣና ክቕጥቅጥ ብዕሊ ክሕደት ፈፂሙ። ሃገር ካብ ወፃኢ ወራሪ ሓይሊ ክከላኸልን ከድሕንን እናተገበኦ ትግራይ ንምንብርካኽ፣ ዜጋኻ ንምጭፍጫፍ ምስ ናይ ወፃኢ ሓይሊ ሸሪክካ ተሰማሚዕኻ ምውፋር ሓድሽ ታሪኽ፣ ናይ ክሕደት ታሪኽ፣ ብፍላይ ኣብዚ ዘመን እዚ ፍሉይ ታሪኽ ምዃኑ ምርኣይ ይከኣል። ኢሳያስ እውን እቲ ዝሓለፈ ዝወልዖ ኲናት ከይኣኽሎ ኤርትራ ቁልቁል ክድፋእ ገይሩ እናሃለወ፣ እቲ ዝሓለፈ ጎንፂ እውን ብሰላም፣ ብሕጊ፣ ብስርዓት ይወዳእ እናበልና፣ ሽግር ከይፍታሕ ኮነ ኢሉ ኣፅኒሑ ምኽንያት ኣለኒ ክብል ሕነ ክፈዲ ምስ ጸረ ናጽነት ኤርትራ ዝኾኑ ሓይልታት ኣሃዳውያን ግንባር ፈጢሩ ንናጽነት ኤርትራ ደው ዝበለ ሓው ህዝቢ ትግራይ ናብ ምውጋእ ኣትዩ እዩ። መሊስና ናብ ምድማይ ኣቲና ኣለና። ዘሕፍር ካሊእ ክሕደት ንህዝቢ ትግራይ ዋላ ንህዝቢ ኤርትራ እውን። ምስ ጸረ ናጽነት ኤርትራ እዩ ተሰሊፉ ንናጽነት ዝድግፍ ህዝቢ ትግራይ ዝወግእ ዘሎ። ንሕና ተጎቲትና ናብ ውግእ ንእቶ እምበር ብሓይሊ ዝመፀ ጉዳይ ብሓይሊ ዝመፀ ብሓይሊ ክንምክት ኢና። ወረርቲ ክሳዕ ዝበሩ መኸተና ድማ ክቐፅል እዩ። ሎሚ ምስ ሻዕብያ ብዝተገብረ ውግእ ኣብይ ኣሕሊፉ ዝሃቦ ቦታታት ገሊኡ መንጢልናዮም ኣለና። ኣብዚ ውግእ ዝተማረኹ ወታደራት ሻዕብያ እውን ኣለዉ። እዚ ውግእ ሕዚ እውን ዘሕዝን እኳ እንተኾነ ብሓይሊ ዝመፀ ስለ ዝኾነ ብሓይሊ ክንምክት ግቡእ እዩ። እዞም ክልተ ሓሰውቲ ውልቀ መለኽቲ ካብ ኤርትራ ዝኣተወ የለን እናበሉ ብዝተፈላለየ ሚድያታት ዘሕልፍዎ ዝነበሩ ብጭቡጥ ብሓደ ይዋግኡ ከም ዘለዉ መረጋገፂ ተረኺቡ ኣሎ። እቶም ዝተማረኹ እውን ንኹሉ ግልፂ ኢና ክንገብር። እዞም ሓሰውቲ ኣጭበርቢሮም ኣደናጊሮም ክኸዱ ከም ዘይኽእሉ ህዝቢ ትግራይ በይኑ ናይ ዓዲ ሓላፍነት ንወራሪ ሰራዊት ኤርትራ ምግጣም ከም ዝጀመረ ብተግባር እንርእየሉ ግዜ በፂሑ ኣሎ። እቲ ግጥም ቀፃሊ እዩ። እቲ መኸተ ክሳዕ ወራሪ ሰራዊት ኣብ ቦታና ክሳዕ ዝሃለወ ክንቅፅል ኢና። በቲ ካሊእ ገፅ እቲ ዘይናቱ መሬት ክጎብጥ ዝኣተወ መሬት ኣስመላሽ ክልል እውን መሬት ትግራይ ክረክብ እንተይኮነ ናብ ዝቕበረሉ መሬት ይመፅእ። እቲ ዝኣተወ ሓይሊ ገና ክንቀብሮ ኢና። መዓት ክሳራታት ከፊሉ እዩ። ክሳራ ብልዕሊ ክሳራ እውን በፂሕዎ እዩ። ግን ገና እዩ። መሬት ኣይኮነን ክረክብ፣ መቐበሪ መሬት እዩ ዝረክብ ዘሎ። ኮታስ ኩሎም መድሕር ሓይልታት ግንባር ፈጢሮም እዮም ህዝቢ ትግራይ ንምስኳንን ንምብርካኽን ወሲኖም ዝረባረቡ ዘለዉ። ህዝብና ከብርሱ፣ ከጥፍኡ፣ ፋሕፋሕ ከብሉ ዝግበር ዘሎ ግጥም እዩ። ኣብዚ ግጥም እዚ ብፍላይ ኣብ ከባቢ ምዕራብ ትግራይ ገጽ ወራሪ ሰራዊት ኣይንርእን ኢሉ ብርክት ዝበለ ህዝቢ ተፈናቒሉ ኣሎ እዩ። ውግእ እንተሃልዩ፣ ወራር እንተሃልዩ ብዙሕ ሓደጋታት ኣሎ። ኣብቲ ውግእ ዝግበር ክሳራታት ጥራሕ ኣይኮነን፣ ፊት ንፊት ኣብቲ ግንባር ዝረአ ክሳራታት ጥራሕ ኣይኮነን። ኣብቲ ከባቢ ዘሎ ህዝቢ እውን ምንግልትዑ፣ ሰላም ስኢኑ፣ ኣደዳ ከበድቲ ብረታት፣ ኣደዳ ነፈርቲ ከም ዝኾኑ እውን ፍሉጥ እዩ። ስለ ዝኾነ እውን ብርክት ዝበለ ህዝቢ ምፍንቓል ጀሚሩ ኣሎ። እዚ ሓደ ከጋጥመና ዝኽእል ጸገም እዩ፣ ኣጋጢሙና ከኣ ኣሎ። እዚ ከም ግዜያዊ ሽግር እዩ ክውሰድ ዘሎ። ተሓጋጊዝና ክንድግፎም ኣለና። ዘይስገር ዘሎ ጸገም ኣይኮነን። ኣብ መኸተ ዝነበረ ሰራዊትና እውን ካሊእ ልኡኽ እውን እዩ ተሸኪሙ ዘሎ። ተደራቢ ሓላፍነት ህዝብና ዝፈናቐል ዘሎ ናብ ዝሓሸ ሰላምን ምርግጋእን ዘለዎ ከባብታት ንምውሳድ ይድግፍ፣ ይሕግዝ፣ የጓዓዕዝ እውን እዩ ዘሎ። እዚ ግዜያዊ ምፍንቓል ኩልና ሕዚ እውን ተሓጋጊዝና ክንሕግዞም ኣለና። እዚ ምፍንቓል ናይ መወዳእታ ምፍንቓል እውን ክንገብሮ ኣለና። ህዝቢ ትግራይ ኣብ መሬቱ ዝፈናቐለሉ ኩነታት ንሓዋር እውን ክንቀብሮ ዘለና እዩ። ደብዳብ ኣየር እውን እናቐጸለ እዩ ዝርከብ። ብዕሊ ከተማታት ክድብድብ እየ ዝበለ መንግስቲ እዩ ዘሎ። ኣብ መቐለ ብተደጋጋሚ፣ ዓዲግራት፣ ኣላማጣ፣ ኣብ ኣናእሽተይ ከተማታትን ገጠራት ትግራይ እውን ትማሊ ይኹን ሎሚ ይኹን ደብዳባት ኣሎ እዩ። ናይ መቐለ ነኪዩ፣ ብፍላይ ሓንቲ ሓይሊ ኣየር ተወቒዓ ድሕሪ ምውዳቓ ቀኒሱ እዩ ዘሎ። ናይ ምድብዳብ ድሌት ስለ ዘየለ ኣይኮነን። ተኣትዩ ከም ዝውቃዕ ፈሊጡ ኣሎ። ናብ ካሊእ ክሳራ ከም ዝኣቱ እውን ተረዲኡ ኣሎ። ንሱ የህዲእዎ ዘሎ እምበር መቐለ እውን ደብዳቢት ከተማ እያ። ብከቢድ ብረት ደብዳባት እውን ኣሎ እዩ። ሑመራ ብናይ ሻዕብያ፣ ሸራሮ ብናይ ክልቲኡ፣ ናይ ሻዕብያ ዓብያን ናይ ሰራዊት ኢትዮጵያ ምስ ሻዕብያ ተሰለፈ ኣሎ። ሓቢሮም እዮም ዝድብድብዎ ዘሎ። ካልኦት ምድላዋት እውን ኣሎ እዩ። ብደቡብ ትግራይ ብራያ ከባቢ ዝፀንሐ ሰፊሕ ምድላው ኣሎ። ብርክት ዝበለ ሓይሊ ተቐሪቡ ኣሎ ትግራይ ክወርር። ብካልኦት ውግእ ዘይብሉ ግን ውግእ ክጅመር ዝኽእል ከባቢታት እውን ኣሎ እዩ። ስለዚ ንኩሉ መኸተና ዝያዳ ክንሕይል ይግባእ። እዚ በትን በትን ዝመፅእ ዘሎ ወራሪ ዝሕምሸሽ እዩ። ናይ ዝተወሰነ ግዜ ጉዳይ እንተዘይኮይኑ ክንቀብሮም ኢና። ኣይንደልዮን ዝውግእ እናበልና ኢና ኣቲና። ፖለቲካዊ ፀገም ብፖለቲካዊ ፍታሕ እዩ ክዓልብ ዘለዎ፣ ብመረፃ እዩ ክዓልብ ዘለዎ ኢና ኢልና። እዚኦም ግን ብጉልበት ናይ ምንታይ መረፃ እዩ ዘካየድኩሞ? መረፃ እውን ባዕሉ ይፈልጥ፣ ኣይንፈልጦን። ህዝቢ ትግራይ ስልጣን የብሉን ክውስን። ንሕና ኢና ወሰንቲ ኢሎም እዮም ብጉልበት መፂኦምና ዘለዉ። ብጉልበት ዝግበር ነገር ድማ የለን። ኣብ ልዕሊ ህዝቢ ትግራይ ዝኾነ ጉልበት ከም ድላዩ ክዕንድርስ ኣይኽእልን እዩ። ስለዚ ብዝኾነ ይኹን ኣንፈት ይምፁ፣ ካብ ግዜያዊ ሽግር ምፍጣር ንላዕሊ፣ ካብ ግዜያዊ ፀገማት ምፍጣር ንላዕሊ ዝገብሮ ነገር የለን። ኩሎም ክንሓማሽሾም ኢና። ኩሎም ዘይንሕምሽሾ የለን። ምስ ክልተ መንግስትን ምስ ሓደ መሬት ኣስመላሽን ክልል ኢና ንዋጋእ ዘለና። ኩሎም ተንበርከክቲ እዮም። ኩሎም ዓቕሞም ንፈልጦም፣ ሕፅረቶም ንፈልጦም። ብካሊእ ገፅ ናይ ፌደራል ግልጋሎታት ኣብ ትግራይ ኣገልግሎት ኣቋሪፀን እየን። ብውሳናት ውልቀ መላኺ መንግስቲ ሓንቲ ኣገልግሎት ናይ ፌደራል ከይትወሃብ ኢሉ ወሲኑ እዩ። ብኣና ገፅ እቶም ብፌደራል ዝወሃቡ ኣገልግሎት ክጅመሩ ኣብ ክልል ውሽጢ እቶም ስራሕቲ እንደገና ከምቲ ዝነበሩ ዋላ እንተዘይኮነ ብዝከኣል ኣገልግሎታት ክህቡ ምንቅስቃስ እናገርና ኢና ፀኒሕና። ካብቶም ኣገልግሎታት ሓደ ናይ ኤሌክትሪክ እዩ። ፌደራል መንግስቲ ዓፂዎ እዩ። ያው ቴሌፎን ይፍለጥ እዩ፣ ካሊእ እውን ይፍለጥ እዩ፣ ባንክ እውን ይፍለጥ እዩ። ናይ ኤሌክትሪክ ኣገልግሎት ግን ብፃዕርና ቅድሚ ሕዚ ብዝገበርናዮ እውን ምድላው ኣገልግሎት ክወሃብ ክኢሉ እዩ። ካብ ማእኸል ክቆፃፀሩ ከም ዘይኽእሉ ምስ ፈለጡ ትማሊ ናብ ተከዘ ደብዳብ ተካይዱ እዩ። እቲ ዘሎ ግድብ ናይ ሓይሊ ኤሌክትሪክ መመንጨዊ ኣገልግሎት ንትግራይ ይህብ ከም ዘሎ ስለ ዝፈለጡ ደብዲቦም እዮም። ኣብ ፀልማት ነበሩ እዩ። ኣብ ፀልማት ክነብር እውን እዩ ተወሲኑ። ኣይ ንሕናስ ኣብ ፀልማት ኣይንነብርን፣ ቴክኒካዊ ክእለት እውን ኣለና እዩ። ከም ዘለና እውን ኣረጋጊፅና ኢና። ግልጋሎት ጀሚርና ኢና። እቲ ንሶም ዝዓፀዎ ግልጋሎት ኢና ንሕና ምሃብ ጀሚርና። ብርሑቕ ዘይከኣል ምዃኑ ምስ ፈለጡ ግን ብኣየር እዩ። እዚ ሓይሊ ኤሌክትሪክ ክንደይ ቢልዮን ዝወፀ ሓይሊ ኤሌክትሪክ እዩ። ህዝቢ ኢትዮጵያ ናይ ኤሌክትሪክ ግልጋሎት ንባዕሉ፣ ንገዝኡ፣ ንኢንዳስትሪ፣ ንሕርሻ፣ ንዝተፈላለዩ ስራሕቲ፣ ንትራንስፖርት ክሕግዝ ተባሂሉ እዩ ናይ ሓይሊ መመንጨዊ ተሃኒፁ ኣብ ተከዘ። ህዝቢ ትግራይ ክጥቀም ስለ ዝጀመረ ግን ብደብዳብ። ስለዚ ሓይሊ እዚ፣ እዚ ጨካን ስርዓት እዚ ብፀልማት ክንነብር ዝወሰነ፣ ዋላ ድዋሕ ይበል ተከዘ ኢሉ እዩ ደብዳብ ጀሚሩ። ስለዚ ትማሊ ዝተቋረፀ፣ ሕዚ ተቋሪፁ ዘሎ ብደብዳብ ምክንያት እዩ። እዚ ክንቅበር እዩ ዝደልየና ዘሎ። ኣብ ጸላም ክንነብር ጥራሕ ኣይኮነን። ህዝቢ ትግራይ እውን ነዚ መንግስቲ እዚ ብኩሉ ምሉ ከሳቒ ዝረባረብ ዘሎ፣ ንሕና እውን ብኩሉ ዓቕምና ተረባሪብና ክነፍርሶ፣ ዕድሚኡ ክነሕጽሮ እዩ ዘለና። ህዝቢ ትግራይ እናተሳቐየ ዝነብረሉ ግዜ ከብቅዕ ኣለዎ። ኣጠቓሊልና ክንርኢ እንተለና፣ ክሳብ ሕዚ ዘመዝገብናዮም ዓወታት ዓበይቲ እዮም። መኸተና ካብ ዓወት ናብ ዓወት ይሰግር ዘሎ፣ መሰረታዊ ዝኾኑ ዓወታት እውን ተመዝጊቦም ኣለዉ እዮም። እቲ ዋና ግን ንዝለዓለ ዓወት ተዳሊና ኢና ዘለና። ምስ ሰሜን እዚ ብዝተኣሳሰረ ዝተመዝገበ ዓወት ንቐጻሊ ምሉእ ዓወት መንጠሪ እዩ። እዚ ዓወት እዚ ተዘይነመዝግብ ነይርና፣ ብውሽጥን ብደገን ክንጭፍጨፍ ኢና ነይርና። እቲ ሓሳብ ንሱ እዩ ነይሩ። ብትንትን ከብሉና እዮም ነይሮም። እዚ ኣፍሺልና ኢና። ኣብ ዝሓፀረ ግዜ ኣፍሺልና ኢና። ብውሽጥን ብደገስ ኣይንቅጥቀጥን እዩ። ብትእዛዝ ዝዋፈር ሓይሊ እውን ነይሩ እዩ። ዝተሓባበር እውን ነይሩ እዩ። ዝተሓባበር ምሳና ብትእዛዝ ክወፍር ዝኽእል ሓይሊ እውን ነይሩ እዩ። ስለዚ ኣብ ውሽጥና ርግኣት ኢና ፈጢርና። ካብኡ ሓሊፍና ግን ዓቕምታት ኢና ረኺብና። እዚ ዓቕሚ ግን መሊእና ንጥቀመሉ ኣለና ማለት ኣይኮነን። ብጣዕሚ ብዙሕ ስለ ዝኾነ ብዙሕ ሰሪሕካ ኢኻ ትጥቀመሉ። ተወሰነ ግዜ ይደሊ እዩ። ናይ ግዜ ጉዳይ ማለት እዩ። ስለዚ እቶም ዓቕምታት ንዝለዓለ ጸብለልትነት ንዞም ዝመፁ ዘለዉ ጸላእቲ በትን በትን ክንሕምሽሽ፣ ንሕና እውን ክንቅጥቅጦም፣ እቲ ንኣና ዝተሓሰበ ናብኣቶም ገልቢጥና ክንቅጥቅጦም ዝገብር ኣፅዋር እዩ ኢድና ዘሎ። ኣብ ውሽጢ ዝነበረ ናይ ሰሜን እዝ ግን ኩሉ ብልሙፅ ከይድና ኢና ማለት ኣይኮነን። ዝተሓባበር ነይሩ እዩ፣ ዝተዋግአ እውን ኣሎ እዩ። ስለዚ ብምትሕብባርን ብውግእን እዩ እቲ ናይ ውሽጢ ትግራይ ኩነታት ክረጋጋእ ዝገብርናዮ። እዚ ታሪክ ማለት ክዝርዘር ዘለዎ እዩ ዝተሰርሐ ታሪክ። እቲ መኸተ ገና ብምዃኑ እንተዘይኮይኑ ህዝብን መንግስትን ትግራይ ሓደ ድሙቕ ታሪክ ኣመዝጊቦም እዮም። ሓደ ድሙቕ ታሪክ፣ ነጥበ መቐይሮ ክኾን ዝኽእል ታሪክ እዩ። ግን ገና እዩ፣ ናብ ሙሉእ ዓቕሚ ይቐይርና ኢና። ኣዛቢዕና ኢና ግን ጸላኢ። ተብዚ ኣብ ዘሎ ኣፅዋራት መቐጥቀጥና እዩ ነይሩ። መቐጥቀጥና ብደገ ዝመፅእ እውን መቐጥቀጥና እዩ። ክንሓስቦ ክንግምቶ እውን ዘይንኽእል ክሳራታት ገጥመና እዩ። መጨረሻ ክስዕሩና እዩ ማለት ኣይኮነን። መጨረሻ ንሕና ኢና ንስዕር። ግን ክበፅሐና ዝኽእል ክሳራታት ጉድኣታት ግን ንምግማት እውን ብጣዕሚ ዝኸብድ። ብኩሉ እዮም ክብትኑና ነይሮም፣ ብኩሉ። እዚኣ ኣፍሺልናያ ኢና። ጻርጻር ዘብሎ ዘሎ እቲ ውልቀ መላኺ እውን ንሱ እዩ። ጻርጻር። እታ ዝሓሰባ ኣይኮነትን። ብውሽጥን ብደገን ቀጥቂጥና ለጥ ክነብሎም ኢና እዩ ነይሩ። እዚኣ ፈሺላ እያ። ልዕሊኡ ተወሳኺ ግን ከም ዝበልክዎ ዓቕምታት ግን እኒኦና እዮም። ገና ዘይጠቕምና ብጣዕሚ ብዙሕ ብዙሕ ዓቕምታት ቀልጢፍና ናብ ጭቡጥ ዓቕሚ ቀይርና እዞም ጸላእትና ክንቅጥቅጦም መጨረሽኦም ክንስዕሮም ንጥቀመሉ ኢና። ስለዚ ቀዳማይ ምዕራፍ ተዛዚሙ እዩ ናይ ቃልሲ ንብሎ ኢና ንብሎ። ቀዳማይ ምዕራፍ ኣብ ውሽጢ ትግራይ ዝነበረ ምጽፋፍ እዩ። ኣብ ውሽጢ ትግራይ ተጻብኦ ከይህሉ፣ ዝቕጥቅጠና ሓይሊ ከይህሉ ብምትሕባር፣ ተዘየለ ድማ ብምግጣም፣ ኣይተሓባርን እየ ዝበለ ብምግጣም ማለት እዩ። እዚኣ ወዲና ኢና። ተንጠባጠባ ነይረን እየን፣ ተወዲአን እየን። ሕዚ እቲ ካልኣይ ምዕራፍ ቃልሲ ኢና ዘለና። እቲ ካልኣይ ምዕራፍ ቃልሲ ብግዳም ብደገ ዝመፅእ ሓይሊ ምግጣም እዩ። ከም ዝመፅእ ያው ንሪኦ ስለ ዝነበርና፣ ኣብ ክባ ስለ ዝነበርና፣ ምግጣም ጥራሕ እንተይኮነ ምስዓር። ዓዲ ብምሉእ ተገሊጡ ክመፅእ እዩ የብልናን። ከም ዝመፀና ግን ንፈልጥ ኢና። ስለ ዝኾነ እውን ኢና ተዳሊና ፀኒሕና። ግን ዓዲ ብምሉእ እዩ ተገልቢጡ፣ ኩሉ ሰራዊት። ስለዚ እቲ ቃልሲ ክብድ ይብል፣ እቲ ቃልሲ ክብድ ዝብል ምዃኑ ንፈልጥ ኣለና። ሕንኩኽ ኣቢሉ እዮም መፂእወኒ፣ ሕንኩኽ ኣቢሉ ጋሕ ኣቢልዋ እዩ እቲ ዓዲ። ክንደይ ፀገም እናሃሉ ወለጋ ከም ዝኾነ ግዛዕ ኮነ እናተባሃለ እውን ተገሊፁ እዩ። ዋእ ዝገበርኩ ገይረ ንትግራይ ጥራሕ ነደቀስ እምበር ከርክበሉ የለ እዩ። ስለዚ እቲ ቃልሲ ይከብድ ኣሎ። ንሕና እውን መኸተና ክነኽብዶ ኣለና ማለት እዩ። ዛጊድ ክሳብ ሕዚ ብዘሎ ኣብ መኸተ ዝገበርናዮ ልዕሊ 10,000 ዝኾኑ ተተሓዘ ኣሎ። መኸተ ገና ስለ ዝኾነ ቀፅል እዩ። ልዕሊ 10,000 ክንግምት ንኽእል ኢና። ከመይ ዓይነት ግጥም፣ ከመይ ዓይነት ውግእ ይካየድ ከም ዘሎ። ገሊኡ ዝተበተነ እዩ ዝመስል። እቲ ምዕራብ ጥራሕ ኣይኮነን፣ ብዝተፈላለየ ቦታታት መስመሩ ዘይንሪኦ ማለት እዩ ግጥማት ነይሩ እዩ። ልዕሊ 10,000 እውን ተታሒዞም ኣለዉ። እዚኦም ከም እምነትና ብኣግባቡ ኢና ንሕዞም ዘለና። ትውልዶም እናፈለና ኣተሓሕዛና ዝተፈላለየ ክኸውን ኣይኽእልን። ናይ ቀደም እውን ኣይነበረን፣ ሕዚ እውን ኣይኮነን። ናይ ዝኾነ ይኹን ብሄር ብሄረሰብ ኣባል ሰራዊት ዝኾነ ብኣግባቡ ኢና ንሕዞ ዘለና። ንሕና ብዓይኒ የብለይ ስኒ የብለይ ንምራሕ ኣይኮናን። ንሕና ሰብ ዕላማ፣ ሰብ መትከል፣ ሰብ መስመር ኢና። ዝተተሓዘ ክብሪ ሂብና ክንቅፅል ኢና። ብኣግባቡ ድማ ክንኣልዮ ኢና መወዳእትኡ። ኣብዚ ዝግበር ዘሎ ግጥማት ፍሉይ ሓይልና ይኹን ሚሊሻና ዝፍፅሞ ዘሎ ታሪክ ዝገርም እዩ። ፍሉይ ሓይልና ሓድሽ ምዃኑ ይፍለጥ እዩ። ሓድሽ መንእሰይ እዩ። ካብ ስልጠና ሓሊፉስ ውግእ ይፈልጥ። ምስ ክንደይ ክፍለ ጦራት እዩ ዝገጥም ዘሎ? ንኩሉ ልምዲ ዘለዎም ክፍለ ጦራት ንነዊሕ ዓመታት ልምዲ ዘጥረዩ፣ ኩሉ ኣፅዋር እውን ዝሓዙ ዝለመዱ። እዚ ብክላሽ ሒዙ ኣትዩ። ተዋና ግን እምነት፣ ፅንዓት፣ ተወፋይነት ህዝቢ ትግራይ ንምድሓን ኢሉ ንመስዋእቲ ቅሩብ ምዃን ልዕሊ ኩሉ ዓቕሚ እዚ እዩ ነይሩ። እምበር ብክላሽ ምስ ታንክ ኣይኮንካ ትገጥም፣ ብክላሽ ምስ መዳፍዕ ኣይኮንካ ትገጥም። ግን እዛ ክላሽ ታንክታት ኣምፅአ፣ እዛ ክላሽ መዳፍዕ ኣምፅአ፣ BM ኣምፅአ። እዛ ክላሽ ተቐይራ እያ። ክላሽ ኮይና ኣይተረፈትን። ካልኦት ብረታት ኣምፂና ኢና። ስትራቴጂክ መሳርሕታት ዝበሃሉ ኣምፂና ኢና። ንኡ እዩ ዝተፈለየ ታሪክ ተሰሪሑ እዩ። ኣብ ሓፂር ግዜ ዝተፈለየ ታሪክ፣ ነጥበ መቐይሮ ክኾን ዝኽእል ታሪክ። ስለዚ ክብርን ምስጋናን ዝግብኦም ሓይልታት እዮም ፍሉይ ሓይሊ ሚሊሻና። ካብ ህዝቢ ትግራይ ካብ ወረርቲ ንምድሓን ዝተፈላለየ ጅግንነት እናፈፀሙ እዮም ዝርከቡ። ሓደ ብጦርነት ሓደ ክፍለ ጦር ዳርጋ እዩ ገጢሙ ደው ዘብል ዘሎ። ሓደ ብጦርነት ነነፃፅሮ ኣይንኽእልን። እታ ዕላማ እንተልያ፣ እታ ፅንዓት እንተልያ ግን ገቲርካ ትሕዝ፣ ገቲርካ ትሕዝ እንተይኮነ ክሳራ ብክሳራ ትገብሮም። ፍሕት ክብል ኣይክእልን ክሳዕ ምባል እዮም ከይዶም። ግን ምስ ሓደ በጦልን ገጢሞም፣ ሓደ ክፍለ ጦር። እቲ ፅንዓት ተወፋይነት እዩ ዘርእየና ዘሎ። ብዙሕ ዓወታት እውን ዝተመዝገበ በዚ እዩ፣ ብውሑድ በጦልንታት እዩ። መበገሲ ብዘለናዮም በጦልንታት እዩ። ልምዲ ብዘይብሎም ተቓለስቲ እዮም። ኣብ ዝሓፀረ ግዜ ተቐይሮም እዮም። እታ ልምዲ እውን ኣምፂኦሞ እዮም። ተፅዋር እውን ኣምፂኦሞ እዮም። ንህዝቦም ኢሎም ክቡር መስዋእቲ እውን እናኸፈሉ እዮም። ጀጋኑና ታሪክ ምፅሓፍ ጀሚሮም ኣለዉ። ሓድሽ ታሪክ፣ ናይ ህዝቢ ትግራይ ታሪክ። ብወራሪ ዘይንብርከኽ፣ ዘይስኮን፣ እኳ ደኣስ ዘንበርክኽ ምዃኑ፣ ዝሕምሽሽ ምዃኑ ገና ድማ እዩ። መሊእና ክንቀብሮም ኢና። እቲ መኸተ እናወሰኸ እውን ስለ ዝኸደ ፃውዒት ተገይሩ እዩ። ፃውዒት ናይ ምኽታት እቲ ኣዋጅ እውን ወፂኡ ኣሎ። ቅድሚ እቲ ኣዋጅ እውን እተን ምልክታት ምስ ተረኣያ ምኽታት ተጀሚሩ እዩ። ነባር ዓቕምታት ምኽታት ጀሚሩ እዩ። ተጋዳላይስ፣ መከላከያ ዝነበረስ፣ ካሊእስ ዓቕምታት ዘሎ፣ ዝተፈላለዩ ዓቕምታት ዘሎ መናእሰይ ሕዚ እውን ድፍኢት እዩ ዘሎ። ውሰዱና፣ ቀልጥፉ፣ ኣእቱና፣ ኣሰልጥኑና። ኩለመዳያዊ ድጋፍ ህዝብና ቅድም ኢሉ ዝጀመረ ናይ መኸተ እዩ፣ ቀፂሉሉ እዩ። ሰብ ሃብቲ ካልኦት እውን ንሓየለ እዩ ዝኸይድ ዘሎ። ስለ ዝኾነ እውን ኩሉ ዓቕምታት ከምታ ንሶም ኩሉ ዓቕምታት መኽቲቶም ኮሮና ዝመፁ፣ ንሕና እውን ኩሉ ዓቕምታትና ኣኽቲትና ፀላእትና መሬት ትግራይ ዝረገፁላ መዓልቲ ክረግሙ ክንገብሮም ኣለና። ፀላእትና ዝዕንድሩሉስ ኣይኮነን መሬት ትግራይ ዝቐበሩሉ እዩ። እንታይ ከመይ ዝበለ ስሑት መዓልቲ ውዒልና ክብሉ ክንገብሮም ኣለና። እታ ምልክት እውን ንሳ እያ። ሕዚ እውን ደጊመ ክገልፆ ዝደሊ ህዝቢ ትግራይ ዝውግእ ኣብ ልዕሌኻ ዝተፃዕነ እዩ። እታ ሰላምካ ክዘርጉ፣ እታ ዝጀመርካያ ናይ ልምዓት ጉዕዞ፣ እታ ዝጀመርካያ ናይ ሰናይ ምሕዳርን ካልኦት ሽግራት ናይ ምፍታሕ ጉዕዞ ክዕንቅፉ፣ ካብኡ ሓሊፉ ድማ ከዋርዱ፣ ከበሳብሱ፣ ከንበርክኹ ዝመፁ እዮም ናብ ዝውግእ ኣእትዮምና ዘለዉ። ንባዕልና ክንከላኸል ግቡእ እዩ። ናይ ፅጋብ ኣይኮን፣ ናይ ህልኽ ኣይኮነን። ኣብ መሬትና እዩ። ወራሪ ሓይሊ ክነሕፍሮ የሻል ክነብሎ ኣለና። ንሕና መቕበሪቶም እያ ትግራይ። ቀደም ዝመፀ ወራሪ እውን ተቐቢሩላ እዩ። ሕዚ እውን ክንቀብሮም ኢና። ክልተ መንግስቲ ይኹን ካሊእ ይኹን ተወሊዑ ዘሎ ውግእ ናይ መንነት እዩ። ትግራዋይነት ንምጥፋእ እዩ። ናይ ምንብርካኽ እዩ። ስለ ዝኾነ ናይ ኩልና እዩ። ናይ ኩልና ከም ህዝቢ ኢና ንዋጋእ። ከም ፍሉይ ሓይሊ ኣይኮናን፣ ከም ሚሊሻ ኣይኮናን፣ ከም ህዝቢ። ኣካል ህዝቢ ኮይኑ እዩ ፍሉይ ሓይሊ ዝዋጋእ። ኣካል ህዝቢ ኮይኑ ሚሊሻና እውን ዝዋጋእ። ነካይዶ ውግእ ሕዚ እውን ፍትሓዊ እዩ። ኩልና ሕዚ እውን እናተሓጋገዝና ክንቃለስ፣ ኩሉ ዓቕምና ነዚ ሕዚ ገጢሙና ዘሎ ወራር ንምፍሻል ክነውዕሎ እዩ ዝግባእ። ኣብ ኲናት ስለ ዝኾንና ብዙሕ ፀገም ገጥመና እዩ። ምፍንቓል ጥራሕ ኣይኮነን፣ መስዋእቲ ጥራሕ ኣይኮነን፣ ብዙሕ ነገር ዘለና ይኹን፣ ብኣገልግሎት ይኹን ብናብራ ይኹን ምንግልታዕ እውን ክህልወና እዩ፣ ንድብደብ እውን ኣለና። ግን ንመሰልናን መንነትናን ኢልና ግን ኩሉ ፀገም ተፃዊርና ክንሓልፍ ኣለና። ኩሉ ሓላፋ እዩ። ነዊሕ ግዜ ወሲድ ዝብል ድማ ይብልናን። ብዙሕ ርብርብ እዩ ዘሎ እምበር ነዊሕ ግዜ ይወስደልና። ደኳዕኳዕ ክነብሎም ኢና እዚኦም ስሩ። ፍሕፍሕ እዮም ዝብሉ ነይሮም፣ ኣዝሒልናዮም ኢና፣ ግን ገና እዩ ተጀሚሩ እዩ ዘሎ። ከምታ ብረስኒ ዝመፅዋ ኣይኮነን ዝቕፅሉ ዘለዉ። ኣብ ተወሰነ መዓልትስ ድላይና ክንገብር ኢልና እንድዮም መፅኦም፣ ሪኦምዎ እዮም። ክንሓማሽሾም ኢና። እዚ ሓይሊ እዚ ዝሕምሸሽ እዩ ብስሩ። ክንሕምሽሾም ዘኽእለና ሙሉእ ዓቕሚ፣ ክንዕወት ዘኽእለና ተኽእሎ እውን ኣለና እዩ። ልዕሊ ኩሉ ሰብ ዕላማ ኢና ንሕና። ንመንነት ኢና ንቃለስ ዘለና። እዋ መሰልና ኣይትረግፁን እዩ። ወሳንስ ህዝቢ ትግራይ እዩ ኣብ ናይ ባዕሉ ምምሕዳር። ኩለ መዳያዊ ልምዲ ድማ ኣለና። ብዙሕ ልምዲ እዩ ዘለና። ብዙሕ ዓቕምታት እዩ ዘለና ንሕና። ንምምካት ዘድልየና ተወሳኺ ዓቕሚ ድማ ኣጥሪና ኣለና። ኣፅዋራት ቀለልቲ ኣይኮኑን። ኩሉ ጉያ ጉያ ከይንጥቀመሉ ምእንቲ እዩ። ኩሉ ጎዩ ዘለዉ እዚአን መሊኦም ተሒዞምወን ክውድኡና እዮም ኢሎም እዮም፣ ፈሊጦም እዮም። በትን በትን ዝጎዩ ዘለዉ መሊእና ከይንጥቀመለን እዩ። ክላሽ ሒዝና ክንገጥሞም ጥራሕ ስለ ዝደልዩ። እቲአን ኩለን ድሕር ተጠቒምናለን እተን ኣፅዋር ይፈልጡ እዮም፣ ፍሒት እውን ከም ዘይብሉ። በፅዋር የብሉ ስለ ዘለዉ ማለት እዩ። በርታ ክላሽ እውን ርኢና ኢና። ሓንቲ ሻለቃ ሓንቲ ክፍለ ጦር ገቲራ ትሕዝ። ሰንሰን ተብል እውን ይኣኽለኒ ትብል ንኽብል እውን ትገብር። ሚሊሻና እውን ተኣምር እዮም ሰሪሖም። ክዝርዘር እዩ ደሓር። በይኖም ሚሊሻ ገጢሞም ምስ መደበኛ ሰራዊት ኣንበርኪኾም እዮም። ስዒሮም እዮም በይኖም ገጢሞም ብትውዳቦም ታንክታት መዳፍዕ ማሪኾም እዮም። ሚሊሻ እዩ ዝብል ዘሎ ካሊእ ሕዋስ ዘይብሉ የርእየካ እቲ ጅግንነት ጥራሕ እንተይኮነ ተተሓሳስባ እንዲ ከላሽን ሒዙስ ከቢድ ብረት በይኖም በይኖም በይኑ ሚሊሻ ምስ መደበኛ ሰራዊት ተዋጊኡ ስዒሩ እዩ። ስለዚ ሰብ ዕላማ ኢና። ሰብ ዕላማ ስለ ዝኾንና እምበር ስኡልካ ዝፍጠር ጅግንነት የለን። እቲ ልምዲ ግን ሓጋዚ እዩ። ሕዚ ግን ኣፅዋር ወሲኽናሉ ኢና። ልዕሊ ኩሉ ግን ሓድነት ህዝቢ ትግራይ፣ ሓድነትን ፅንዓትን ህዝቢ ትግራይ ወሳኒ እዩ። እዚኣ ሒዝካ ዘይትስገር ምንም የለን። ንኣና ዘንበርክ ሓይሊ ፍፁም የለን። ብስሩ ናይ ተወሰነ ገልጠምጠምን ግዜን እያ። ብዙሕ ግዜ እውን ኣይኮነን፣ ነዊሕ ግዜ እውን ኣይኮነን። ደጊምና ታሪክ ንሰርሕ ኢና። ሕዚ እውን ህዝቢ ትግራይ ይዕወት። የቐንየለይ። ኣታይ ግዛእን ብሎ ኣይድሕረ ደምሲሰ ሰላም ንዓዲ። ፍትሒ ሰላም ራዋ እንተበልና ክንረክብ መሰልና ቡምባ ጥይት ካብ ኮነ መልስና ደርጊ ሶቬት እዚ ደበደልና ዋይ ዘማፀይትና ዝርያ መለይ ነጠብ ቃልስና ብደም ክንፈርዶም ኢና። ህዝቢ ትግራይ ከም ህዝቢ ኣብ መዋእሉ ንዘጋጥምዎ ውሽጣውን ደጋውን ተፃብኦታት ኣብ ሓደ ረቢቡ ብምቅላስ እናመከተ ዝመፀ ንማንም ዘይተንበርከኸን ህዝቢ ምዃኑ ብደሙን ኣዕፅምቱን ኣብ ሰሌዳ ታሪክ